ሰላም ሰላም ቤተሰብ ከመይ ኣለኹም? ኣነ እግዚኣብሔር መስገን ጽቡቕ ኣለኹ። ኣነ ምሳኹም ዘለኹ ኣበይ ሎሚ ኸዓኒ ብኻልእ ንሳ ድማ ብጣዕሚ ኣገዳሲ ዝኾነት ብዛዕባ ፌስቡክ ማለት እዩ። ፌስቡክ ምናልባት ፎሎወር ዝኾና ናብ ፎሎወር ዝቐየርናዮ እንታይ እዩ ዝበሃል ፌስቡክ ድማ እንተፈቒድልና ገንዘብ ንኽኸፍለና ማለት እዩ። እንተፈቒድልና ቸክ ግበርዎ በዚ ኣጋጣሚ ማለት እዩ። ቸክ ዘይገበርኩሞ ቸክ ግበርዎ ኣነ ኸማነይ ሳለ ኣሕዋተይ እንታይ እዩ ዝበሃል ቸክ ገብሮ ክኢለ ማለት እዩ። ሕጂ ከመይ ገርና ነቲ ኢሎምና ዘለው እንታይ እዩ ዝበሃል ፌስቡክ ምክንያቱ እቲ ኢሎምና ዘለዎ ገደብ ኣለዎ ማለት እዩ። ኩሉ ነገር ገደብ ኣለዎ። ሕጂ ሰኣና ፍልጠና ወይ ድማ ሰኣን መርኣይና ክሓልፈና ስለ ዝኽእል ከመይ ገርና ክንመልኦ ንኽእል ንዕኡ ማለት እዩ። ንሃና ኣድረስ ኣካውንት ወይ ድማ እንታይ ዝበሃልና ኣድራሻና ባንክና ከመይ ገርና ክንመልኦ ንኽእል መሊእና ድማ ክንሰርሕ ንኽእል ያትብልና ኢሎም ኣንቲ ክሳብ መጨረሻ ክትከታተልኒ ብኽብሪ ይዕድመኩም። ላይክ ሼር ሳብስክራይብ እናገበርኩም ቤተሰብ ክትኮኑ እቶም ትብልን ዘለኹም ድማ ካብ ልቢ እናመስገንኩም ማለት እዩ። ናትና ኢሎም ኣንቲ ክወስደኩም መጀመርያ ናብ ፌስቡክ ክኸይድ እየ ማለት እዩ። ሶሪ ከፊትያ ስለ ዝፀናሕኩ በዚ ኣጋጣሚ ማለት ፎሎው ካብልኒ ኢኹም እቶም ፎሎው ዘይበልኩምኒ ትሪእዎ ኣለኹም እዚኣ ማለት እዩ። ናብዚኣ ንኣቱ ሽዑ ኣብዚ ንሃለኩም ትሪእዎ ኣለኹም ገዛ እዛ ገዛ ትመስል ወይ ድማ እዛ ስታርት እዛ እንታይ ኮኸብ እዚአን ክልቲአን ተኸፊተን ኣለዋ ዘለዋ ረኣይዎን ኢኹም ናትኩም ማለት እዩ። ትሪእዎ ኣለኹም ናተይ ተኸፊትሎ እዚ ናብቲ ሓንቲ ኻን ከይድ እየ እታ ገዛ ከዓ እንተኸፊታ ዘይተኸፈተን ከዓ ክሪአ እዚኣ ኻ ትሪእዎ ኣለኹም እዚኣ ኸረእይዎ ከምዚኣ ዘላ ናትኩም ቸክ ግበርዎ ኢኹም ማለት እዩ። ሕጂ ክሪእኩም እየ ሽዑ ኣብዚኣ ንኣቱ ኣብዚ ሽዑ ኣብዚ ፈቲነየ ፀኒሐ ኣነ ማለት እዩ። ፈቲነየ ፀኒሐ ሕጂ ዝኾነ ንዓኹም ንመርኣይ ማለት እዩ። ኣብዚ ነዚኣ ኔክስት ክብላ እየ። እቶም ጀመርቲ ግን ኣብዚኣ ኢኹም ትኣትዉ ኣብዚኣ ድሓን ኣነ ኒው ክብላ እየ። ሽዑ ኣብዚ ንሃለኩም ትሪእዎ ኣለኹም እዚ ስምና ንኣብነት ኣነ ስመይ ኣበባ እየ ፈርስት ኔም ማለት እዩ። ቁፅሪ ሓደ ኣነ ሓደ ገብረ እየ ስም ኣቦይ ወይ ድማ ላስት ኔም እዚ ስም ናይ ብሓቂ ክትገብርዎ ኣለኩም ኣነ ንዓኹም ንኸሪአኩም እዚ ከዓ ተወለድካሉ ዓመት ናይ ብሓቂ ክትገብርዎ ኣለኩም። ሽዑ ኣብዚኣ ናይ ብሓቂ ክትገብርዎ ኣለኩም ኣነ ንዓኹም ንኸሪአኩም ኢለ ግዜ ከይወስድ ምእንቲ ሽዑ ሴት ንብላ እቲ ዘለኻዮ ሃገር ምስ ትሪእዎ ኣለኹም እዚ ኣበይ ኣለኹም ንኣብነት ኣነ ብሆላንድ እየ ዘለኹ ኣብ ኔዘርላንድ ማለት እዩ። ኤምኤም ታሕቲ እዩ ዘሎ ናተይ ዘላ ኔዘርላንድ ትሪእዎ ኣለኹም ሽዑ ኔክስት ንብላ ማለት እዩ። ትሪእዎ ኣለኹም ኔክስት ንብላ ኣብዚ ሽዑ ረኣዮ ኔዘርላንድ ካውንትሪ ኣብዚ ትሪእዎ ኣለኹም ኔዘርላንድ ተመሊኣ መፅያ ኣላ ትሪእዎ ኣለኹም። ኣብዚ ቢዝነስ ኣብዚኣ ከዓኒ ኣብኣ ክሊክ ንገብር እዚኣ ሽዑ መጀመርያ እዚኣ ንመልኣ ማለት እዩ። ትሪእዎ ኣለኹም ነዚኣ ቀዳመይቲ ዘላ ንዓ ንበልዓ ሽዑ ኔክስት ንብላ ሽዑ ኣብዚ ንሃለኩም ረኣይዎ እታ ዝመልኣኽዋ ፈርስት ኔም ትሪእዎ ኣለኹም ሓደ ሓደ ስለ ዝመልኣኽዎ እዚኣ ግደፍዋ ሕለፍዋ ስኢልኩም ኣብዚኣ ትርኩም ትሪእዎ ኣለኹም እዚኣ የሕለፍዋ ኣብዚ ከዓኒ ላስት ኔም ንሃለኩም ከዓኒ ስም ኣቦ ወይ ድማ ድድሕሪ ስምኩም ዘሎ እንታይ እዩ እዚ ናይ ብሓቂ ስለ ዝመልኣኽዎ ክልተ ኢሉ እቲ ዓመት ከዓ ረኣይዎ እዚ ትሪእዎ ኣለኹም ኣብዚ መሊኡ ኣሎ። እዚ ከዓኒ እዛ ፕሪማሪ ኣድረስ ትብል ዘላ ከዓ ትሪእዎ ኣለኹም እዚኣ ከዓኒ ኣብ ጎግል ከይድና ስከስታይ ንገብር በዚ ኣጋጣሚ ሓንቲ ነገር ክነግረኩም ማለት እዩ። ዳውንሎድ ዝገበርኳ ብጣዕሚ ደስ ዝብለካ ሓንቲ ላፀን መሪኦኩም እየ ኣብዚኣ ትሪእዎ ኣለኹም እዚኣ በዚ ኣጋጣሚ እዚኣ እንታይ ዝበሃል ዳውንሎድ ግበርዎ ኢኻ ኣብ ፕሌይ ስቶር ማለት እዩ። ንዓ ክሊክ ንገብራ ኢና እንታይ ከም ዝኾነ ኣብዚ ረኣይ ገሊእ ኣንተበይ ሰዲደላ እዚኣ ዳውንሎድ ተገይርኩም ልክዕ ሮበት እያ ዝኾነ ነገር ቋንቋ ድዩ ወይ ድማ መረዳእታ ኣብካ ድዩ ነዚኣ ስድድ ተብለላ ኮፒ ጌርካ ወይ ፅሒፍካ እዚ እንታይ ማለት ኢልካ ወይ ድማ ኮፒ ጌርካ ባዕላ ገለፅልፅልፅ ተብለልካ ማለት እዩ። ትሪእዎ ኣለኹም ኣብዚ እዚኣ እታ ክሳይ እዚኣ ትሪእዎ ኣለኹም እንታይ ትብለና ኣላ እዚ ስትሬት ኣድረስ ወይ ሃውስ ንመር ወይ ድማ እቲ ቁፅሪ ገዛኻ ዘለኻዮ ኤግዛምፕል ትብለና ኣላ ንኣብነት እዚ ትሪእዎ ኣለኹም እዚ
እቲ እንታይ ዝበሃል ንኣነ ሕጂ እዚ ዘለዎ ቦታ ኢደን ይበሃል። ንኣብነት እቲ እንታይ እዩ ዝበሃል እቲ ጎደና ስም ኣለዎ ነናቱስ እቲ ጎደና ስም ኣለዎ ማለት እዩ። ሽዑ ቁፅሪ ገዛ ያሎ ንኣብነት ተረዲኹምኒ ናትኩም ከዓኒ እቲ ጎደና ስም ይህልዎ ኸውን ወይ ቁፅሪ ገዛ ወይ ድማ እንታይ እዩ ዝበሃል እቲ ትብልዎ ባዕልኩም ቸክ ግበሩ ማለት እዩ። ናብታ ናይ ክስታይ ክንከይድ ማለት እዩ። ኣብዚኣ ሕጂ ንኣብነት ኣነ ዝኾነ እንታይ ክገብሮ ሪንግ ባን ኖርድ ዝበሃል ነይሩ ዝፈልጦ ሪንግ ባን ኖርድ ዝበሃል ነይሩ ኖርድ ቁፅሪ ገዛ ዝኾነ ገብረ ዝባርሕ ገብረ ሽዑ ሲቲ ከተማ ኣበይ ከተማ ኢኻ ዘላ ንኣብነት ኢደን ይበሃል ኢደን ክብል እየ ሶሪ ከተማ ቤት ነበር እዚ ሽዑ ኣበይ ናይ ቦታ እዚ ዞባ እዚኣ ናተይ ዞባኹም ናትኩም ኣበይ ናይ ዞባ ኢኹም ዘለኹም ኣብዛ ከ ኣለኩም ፖስት ኮድ ዝበሃል ኣሎ ወይ ድማ ፖስታል ኮድ ዝበሃል ኣሎ። ንኣብነት ዘለኹ ኣነ 4 ቁፅሪ ሽዑ ፊደላት 4 ቁፅሪ ሽዑ ፊደላት ኣሎ ማለት እዩ። ተረዲእኹምኒ ንኣብነት ኣብ ሆላንድስ ኣብ ኔዘርላንድ ማለት እዩ ሓደ ዓይነት ኣይኮነን ፖስታ ማለት እዩ። ናትኩም ከዓኒ ሓደ ዓይነት ተኾይኑ ናይቲ ሃገር ኣበይ ትርእይዎ ኣብ ጎጉል ኣብዚ ንኣብነት ፖስት ንኣብነት ናይቲ ሃገር ሓንቲ ተኾይና እንታይ ክንብላ ንኣብነት እንታይ መዝብል ነይሩ ፖስታል ኮድ ናይ ንኣብነት ናይ ሆላንድ ኔዘርላንድ ክብሎ እየ ናይ ኔዘርላንድ ብዙሕ እዩ ዘሎ ተፈላለየ ማለት እዩ። ተረዲኹም ኣብዚ ናለኩም ራእይዎ ተፈላለየ ቁፅሪ እዩ ዘሎ ተረዲኹምኒ ንኣብነት ዝረእይዎ ትሪእዎም 11 ሽዑ ንኣብነት 99 ቁፅሪ ሽዑ ዘድዘት ንኣብነት ኢሉ ይቢልና ኣሎ ተረዲኹምኒ ሕጂ ኣነ ናይዛ ጎደና ኣብዚኣ ዘላ ንበይና ኣላ እታ 4 ቁፅሪ ሽዑ ኣልፋቤት ማለት እዩ። ናትኩም ከዓ ክሳይ ትገብሩ ኣነ ሃለካ እዚኣ ከዓኒ ሶሪ ሽዑ ኣብዚ እንታይ ክገብሩ 99 ከምዚ ሕጂ ዝረኽዋ ዘድ ተሕሊፍኒ ማለት እዩ። ቁፅሪ ቴሌፎን ከዓኒ ዝኾነ ንዓኹም ንኸሪእኩም 08 44 30 300 45 ገብረ ኢሜይል እቲ ናይ ብሓቂ ግበርዎ ተጠንቀቑ። ኣበባ ዝኾነ ክገብሩ እየ ንሓኒ ስም ኣበይ ዋላ ዘለዎ ሽዑ @gmail ኣብዚ ከዓኒ ይርኣዩ ትሪእዮም ቲን እዚ ከዓኒ እዛ ታክሲ ናይ ታክሲ ናህና ንኣብነት እንታይ ይበሃል BSN ነምበር ይበሃል ወይ ድማ ናይ ግብሪ መኽፈሊ ፕላስቲን ይበሃል በዛ ዓዲ ማለት እዩ። ሕጂ BSN ነምበር ብሕፅር ዝበለ 9 ቁፅሪ እየ ናህና ናይ ዓዲ ማለት እዩ። ሕጂ ናይ ካልእ ሃገር ግን ክንደይ ከም ምዃን ኣይፈልጥን እየ ግን ተተጋገየ 9 ወይ 12 እዩ ናህና 9 እዩ። ሕጂ ንኣብነት ኣብ ጎጎል ከይድኩም ክትብልዎ ትኽእሉ ሶሪ ኣብ ጎጎል ከይድኩም ቲን ኣበይ ክትብልዎ ትኽእሉ ቲን ናይ ኔዘርላንድ ራእይዎ ብዝነለኩም ትሪእዎ ገሊፅዎ ብኔዘርላንድ ፅሕፈት ዳኣለ እምበር BSN ነምበር ወይ ድማ ኣብ ዝንህለኩም ማለት እዩ። ሕጂ በቲ ዘለዎም ሃገር እንታይ እዩ ዝበሃል ማለት እዩ። እዚአን 9 ቁፅሪ እንተየለናኹም ፅቡቅ እንተዘየለናኹም ከዓ ነቶም እንታይ እዩ ዝበሃሉ ኣካውንት ዝህቡም ሃቡና በልዎም። ኣነ ዝኾነ ክገብሩ እየ 39 56 ዝኾነ 270 ተሕሊፍኒ እዩ ግን 9 እዚ ተረዲኹም ሽዑ እዚኣ ክሊክ ንገብራ እዚኣ ንሕለፋ እዚኣ ተገድሰና ናይ እዚኣ ሽዑ ናብዚኣ ኣብዚኣ ተለይ ክሊክ ንገብራ ሽዑ እንተሕሊፋት ንፅቡቅ ሽዑ ንዓኹም ንኸሪአኩም ማለት እዩ። ንዝጊኡ ናይ ብሓቂ ወረ ሸርካ ይትኸውን ሽዑ ኣብዚ ናበይ ናይ ባንኪ ኢኹም ናብ ፔይፓል ዲኹም ወይ ናበይ ኢኹም መደሊኹም ዘለኹም ትብላላ ማለት እዩ። ተረዲኹምኒ ዝተረዲኹምኒ እዚ ረእይዎ ኣነ እዚኣ ክመርፅ ንስኹም ድማ ነናትኩም እንታይ እዩ ዝበሃል ንኣብነት
أنا ዛ ማንዋል ናበየናይ እቲ ባንክኹምሲ እቲ ገንዘብባ ናበየናይ ናብ ፔይፓል ወይ ድማ ናበይ ናንታይ እዩ ዝበሃል እዚ ሃብ በርዝደይ ሶሪ ተወለድ ከሉ እዚ ከዓኒ እቲ ባንኪ ቁፅሪ ኣለዎ ነቲ ባንክን ናቱ ባንኪ ማለት እዩ ኣነ እኳ ናይ ብሓቂ ስለተብለኒ ከየብሎ እየ ሽዑ ክምለሰኩም እየ ማለት እዩ ክምዝግበ ሽዑ ክምለሰኩም ስለዘይ ትሕልፈኒ ማለት እዩ እቲ ናይ ብሓቂ ከየብሎ ፈቲንየ ነይረስ ኣይሕልፈኒ ማለት እዩ ሽዑ ኣብዚ ናለኩም ነዚኣ ክሊክ ንገብራ ማለት እዩ ነዚኣ ናብዚኣ ንሓርም ኣብዚ ተቐፅለ ዲኺ ትብለንላ ምስታይ ዝበሃለይ ማለት እዩ ገለዳ ከየምፃለይ እምበር ንዓኹም ከሪእኩም ዘይከውን ይምል እየ ዘለኹ ምክንያቱስ ኣብዚ እንታይ ዝበሃልካ ተኣድረስካ ኩሉ እንታይ ሂብካ ፅቡቅ ስለዘይኮነ የብኸም እየ እቲ ንመርኣይ ጥራሕ ዝብሎ ዘለኹ ብድሓር ከዓ ድሕረኹም ከዓ እቲ ናይ ብሓቅኹም ኣሎ ማለት እዩ ያ ሕሊፋትንላ ሽዑ ኣበይ እንታይ ንገብር እዚኣ ትሪእዎ ኣለኹም እዚኣ እኮ ኣውቶማትያ ተቢላ ፀኒሓትኒ እዚኣ ኢንዲቪድዋል ትብልዋ ማለት እዩ ኣብዚ ከዓ ሽዑ ኣብዚ ትነህልኩም ናይ እንታይ እዩ ዝበሃል እንግሊሽ ከዓ ንክስተይ ትግበሩ ኢኹም እዚ ከዓ ወረቐት ናይ ኣሜሪካ ኣለኩም ድዩ ዝኾነ ካርድ ወይ ድማ ዝኾነ እዚ እንታይ ይበሃል ማለት እዩ እዚ ወረቐት ኣብኡ ኣለኹም ዲኹም ብዝኾነ ኣብ እንታይ እዩ ዝበሃል ኣሜሪካስ ኣለኹም ዲኹም ካብኡ ወፃቱ ኣብኡ እንተድሊኹም ያ ትብልዋ ካብኡ ወፃቱ ኮይኑ ግን ነይ ትብልዋ ማለት እዩ ኣብዛ ኖ ትብልዋ መሊስኩም ከዓ እዚኣ ማለት እዩ እዚኣ ድማ ከምኣ ኣብ ክሳይ ተሊኹም ግን ኣብኡ ተሊኹም ግን የስ ትብልዋ ማለት እዩ ኖ ትብልዋ ሽዑ ኔክስት ትብልዋ ትሪእዎ ኣለኹም እዚ ኔክስት ንብላ እዋዬ ኣብዚ ትሪእዎ ኣለኹም ኩሉ መሊኣቶ ትሪእዎ ኣለኹም ፉል ኔም ትሪእዎ ኣለኹም ኣብዚ ትዝመላእኹ ሓደ ሓደ በስመ ኣብ እዚ ከዓኒ ሃገር ምረፅ ትብለንላ ሶሪ እዚ ከዓኒ ኦይ ሶሪ ሃገር ከዓ ዝመረፅ ትብለንላ ኔዘርላንድ መሪፀ ነይረ ኤምኤን ታሕቲ እዩ ዘሎ ኣብዚ ናለኩም ትሪእዎ ኣለኹም እዚ ከዓኒ እተን 9 ቁፅሪ ንኣብነት እተን 9 ቁፅሪ ኣብዚኣ ንዋለ ዝረሳዕኹ ኣዛ ኣብዚኣ እንትላይ ሃፍ ኣብዚ ናይ እንታይ ዝበሃል ካቢ እንታይ ዝበሃል ኣብ ኖ ስለ ዝበልኩ ኣቀዲማ ዓንተበይ ኣቀዲማ ማለት እዩ ኣበይ ካቢ እንታይ ዝበሃል ሶሪ ካብ ዓዲ ካብ ኤሜሪካስ ወፃኢ እንተኮይንካ ኖ ክትብለላ ኣይሃብ ኖ ኣብዚ እንትርቂ ኣይሃብ እኖን ኣብዚ እንታክሳይ ማለት እዩ እንተኮይንካ እውን ተሊሃ ግን ኣብዚኣ ትብልዋ ማለት እዩ ኣብዚኣ ትሪእዎ ኣለኹም እዚኣ ትመርፁ ኣብኡ ትነብሩ ትኾንኩም ተረዲኹን ሶሪ ኣብኣ ትብሉ ማለት እዩ እታ ኣብኣ ዘይትነብሩ ግን ነዚኣ ትመርፁ ማለት እዩ ነዚ ኣብዚኣ እንትለይ ካልእ ኔክስት ንብላ ማለት እዩ ዝግዩ ገዳ ኣይተምፃለይ እምበር እስኪ ሽዑ ኔክስት ንብላ እንታይ ክትብለኒ ኣብዚ ሕጂ ትሪእዎ ኣለኹም ኩሉ እቲ እንታይ ዝበሃል እቲ ሃገር እቲ ኣድረስ ናተይ ብምሉእ ባዕላ ኣውቶማት መሊኣቶ ሲቲ ኣበይ ከተማ ትነብር ኣላ እቲ ጎደና ሶሪ ባቲ እንታይ እዩ ዝበሃል እቲ ዞባ ኣብዚ ከኣተን 4 ቁፅሪ ሽዑ ኔክስት ንብላ ካብዚኣ እኳ ከወድፈኩም እየ ዝኸውን እዋይ እዚ ትሪእዎ ኣለኹም እዚ ኣድረስ ክዲ ትብለንላ እዚዮ እወ ክብለአየ ኔክስት ክብለአየ እዝጊዮ ሕጂ ርያ ኣለዎ ዘገይውን ፌስቡክ ኢልኩት ካይትብል ኣብዚ ከዓኒ ብክንደይ ፐርሰንት ኢኹም ክቁረፀኩም እቲ ገንዘብ ስንት እንትሂበውናሲ ኣብዚ ብክንደይ ፐርሰንት ዜሮ ንገብሮ ዜሮ ኣብዚኣ ሽዑ ኔክስት ንብላ ማለት እዩ ኔክስት ንብላ ኣብዚ ሕጂ ትሪእዎ ኣለኹም ካብዚኣ ክገድፈኩም እየ ብድሕሪኣ ኣብዚኣ ትርኩም ትሪእዎ ኣለኹም እዚኣ ክሊክ ንገብራ ሶሪ እዚኣ ክሊክ ንገብራ እዚኣ ማለት እዩ ሽዑ ኣብዚኣ ፉል ኔም እዚኣ ከዓኒ ፌርማ ማለት እዩ ፌርማ ፉል ኔም ትብልና ትርኩም ኣብዚኣ ማለት ኣበባ ጎይትኦም ኢናተይ ስመይ ምስማ ኣቦይ ማለት እዩ ኣብዚኣ ሽዑ ሎማ ዓንቲ ዕለት 22 ወርሒ 10 እንታይ እዩ ዝበሃል እዚ 22 ወርሒ 11 በዕለት 22 ወርሒ 11 2025 እታ ዝገበርካላ መዓልቲ ክሳይ ትገብራ ሽዑ ኔክስት ትብላ ካብዚኣ ወዲኣ ኣላ ካብዚኣ ወዲኹም ኣለኹም ኔክስትሰርኩማ ደድሕሩ ዘሎ ዳንዲ ገሊኣ ትብል
ካብኣ ወዲኹም ኣለኹም ማለት እዩ ካብዚኣ ክንቀፅላ ይክእልኒ ቻው ካይትብለኒ ምእንቲ ብዝኾነ እዚኣ ትመስል ነራ ናይ ሎም መዓልቲ ፅብቕቲ ኮይና ተረኺብኩማ ላይክ ሸር ሰብስክራይብ እንዳገበርኩም ክትተባብዑኒ ማለት እዩ ዝኾነ ክጋገይ ይኽእል ማለት እዩ ኣነ ንባዕለይ ካብ እንታይ እዩ ዝበሃል ሰርች ገርየ ክስታይ ገረየ ማለት እዩ ከምዚኹም ኣሁን ንፋዓት ኣሕዋት ማለት እዩ እጅ ከገ ስለ ዝኽእል ኣብ ኮመንት ክትገድፍለይ ክሳብ ካልእ ግዜ ንራኸብ ቻው ቻው